ምዕራፍ 5 ንሽማግለ ከመቦኻ ጌርካ ደኣ መዓዶም በራይ ትገስጾ ንመንእሰይ ከኣ ኸም ኣሕዋትካ ጌርካ መዓዶም ንዓበይቲ ኣንስቲ ኸም ኣዴታትካ ነተን ናእሽቱ ኣንስቲ ከም ኣሓትካ ጌርካ ብዅሉ ንጽህና መዓደን ነተን ናይ ሓቂ መበለታት ዝኾና ኣኽብረን ገለ መበለት ግና ደቂ ወይ ደቂ ደቂ እንተለውዋ እዚ ኣብ ቅድሚ ኣምላኽ ቅቡል እዩ እሞ ንሳቶም ቅድም ንስድራኦም ብምክንኻን መንፈሳዊ ግብኦም ምፍጻም ይመሃሩ በዚ ኸኣ ንወለዶምን ነብሓጐታቶምን ውርየታ ኺመልሱ እዮም እቲ ሓጋዚ ዘይብላ መበለት ግና ተስፋኣ ኣብ እግዚኣብሔር ገይራ ምእንቲ ኺረድኣ ለይትን መዓልትን ብምህለላን ጸሎትን እያ እትጸንዕ እታ ብደስታ ዝዓለም ዝጥራይ እትነብር ግና ብሕይወታ ኸላ ዝሞተት እያ ብዘይመንቅብ ምእንቲ ኺኾኑስ እዚ ድማ ኣዝዝ ሓደ እኳ ነቶም ኣዝማዱ ምናዳ ግና ንስድራኡ ዘይሓል እንተሎ ንሱ እምነቱ ዝኸሓደ ካብቲ ዘይኣምን እውን ዝገደደ እዩ ካብ 6 ዓመት ንላዕሊ ዝዕድሜኣ ሰበይቲ ሓደ ሰብኣይ ዝነበረት ንሰናይ ግብሪ ብምስዓባ ዝተመስከረላ ደቃ ብዝግባእ ዘዕበየት ጋሻ ብምቕባል እግሪ ኣመንቲ ብምሕጻብ ንዝጸበቦ ብምርሃው ንሰናይ ግብሪ ዘበለ ድማ ገዛ ርእሳ ዝወፈየት መበለት ምስተን መበላሉ ትቈጸር ሓያማት ግና ፍትወት ሥጋ ምስ ተላዕለን ካብ ክርስቶስ ርሒቐን ኪምርዓዋ እየን ዚደልያ እሞ ምስተን መበላሉ ኣይትቝጸረን እዚኣተን ነታ ቐዳመይቲ መብጻዕአን ስለ ዝጠለማ ፍርዲ ኣለወን ብዘይካዚ እውን ቤተ ቤት እናዞራ ትህኪት እየን ዚመሃራ ትህኪት ምምሃር ጥራይ ዘይኰነ ኸኣ ኪዛረብኦ ዘይግባእ እናተዛረባ ሓመይትን ወልፋሳትን እየን ዚኾና እምበኣር ጸላኢ ብዛዕባና ኽፉእ ኪዛረብ ምኽንያት ምእንቲ ኸይህባኦ እተን ሓያማት ኪምርዓዋ ውሉድ ኪወልዳ ቤተን ኪኣልያ እምዕድ ኣለኹ ገሊአን እኳ ንሰይጣን ኪስዕባ ዝዘንበላ ኣለዋ ሓንቲ ኣማኒት ዝኾነ ሰበይቲ ኣብ ገዛኣ መበላሉ እንተለዋ ነታ ቤተ ክርስቲያን ምእንቲ ኸይኸብ ደኣ ባዕላ ትሕለየለን እታ ቤተ ክርስቲያን ከኣ ነተን ሓገዝ ዘድልየን ናይ ብሓቂ መበላሉ ኽትሕግዘን ክትክእል እያ ነቶም ብጽቡቕ ዘገልግሉ መራሕቲ ቤተ ክርስቲያን ምናዳ ነቶም ወንጌል ዚሰብኩን ዚምህሩን ዕጽፊ ኽብሪ ይግብኦም እዩ ከመይ እቲ ቅዱስ መጽሓፍ ኣፍ እቲ ዘይኸይድ ብዕራይ ኣይትእሰር ከምኡውን ንዓያይ ውዕለቱ ይግብኦ እዩ ይብል እዩ ንመራሒ ቤተ ክርስቲያን ዚርኢ ኽሲ ግና ክልተ ወይ ሰለስተ ሰባት እንተ ዘይመስኪሮምሉ ኣይትቀበሎ ነቶም ሓጢኣት ዚገብሩ ኸኣ እቶም ካልኦት ምእንቲ ኺፈርሁ ኣብ ቅድሚ ዅሉ ግን ሓዮም ብዘይ ኣፈላላይን ብዘይ ኣድልዎን ነዚ ምዕዶዚ ኽትሕሉ ኣብ ቅድሚ ኣምላኽን ኣብ ቅድሚ ክርስቶስ ኢየሱስን ኣብ ቅድሚ እቶም ሕርያት መላእኽትን እማሕጽነካ ኣለኹ ብታህዋኽ ኣብ ሓደ እኳ ኢድካ ኣይተንብር ኣብ ሓጢኣት ካልኦት እውን ኣይትጸንበር ንርእስኻ ብንጽህና ሓሉ ስለ ኸብድኻን ስለቲ ዝመላለሰካ ሕማምን ሒደት ወይ ንደኣ እምበር ማይ ጥራይ ኣይትስተ ሓጢኣት ገሊኦም ሰባት ግሁድ እዩ ናብ ፍርዲ ኸኣ ይቕድሞም ናይ ገሊኦም ግና ይስዕቦም ከምኡ ኸኣ እቲ ሰናይ ግብሪ ግሉጽ እዩ እቲ ዘይግሉጽ እውን ኪስወር ኣይከኣሎን እዩ